መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ክሳብ ሕጂ ዝተፈላለየ ቪድዮ ሰሪሐ ኣለኹ ብዛዕባ እዚ ገንዘብካ ኣብ ወርቅን ኣብ ብሩርን ክተዋፍሮ እንድሕር ደሊኻ። ሕጂ ከዓኒ ሎሚ ምሸት ኣኼባ ኣለና፣ ሓፂር ኣኼባ ማለት እዩ። እቲ ሬጅስትሬሽን ፕሮሰስ ክረዳእኩም ዝደሊ። እዚ ከዓኒ ኣብ እዚኣ ሊንክ እንድሕር ጠዊቕኩም ኣብቲ ዋትስኣፕ ግሩፕ እንድሕር መፂኹም ኣብቲ ኣኼባ ክነመዝግበኩም ኢና ማለት እዩ። ኣብኡ ከዓ ዝኾነ ሕቶ ከማን ክትሓቱኒ ትኽእሉ ኢኹም። መብዛሕትኡ ሕቶታት እኳ ኩሉ ኣብ ዝተፈላለየ ቪድዮ መሊሰዮ ኣለኹ። እቲ ቀንዲ ግን ከመይ ጌርካ ኢኻ ረጅስተር ትገብር ቀሊል እዩ። ባዕልኻ ከማን ክትፈትኖ ትኽእል ኢኻ። እቲ ሊንክ ትረኽቦ ኢኻ ኣብቲ ቢኮን ማለት እዩ። እቲ ኣብ መወዳእታ ታሪፍ ትብል፣ እቲ ኣብ መወዳእታ ኣብቲ ቢኮን ትሪ ዘላ እያ። ኣብኡ ክትጥንቀቁ ኣለኩም። ክልተ ስለ ዘለዋ ታሪፍ ዝብል ክትርእያ ኣለካ። እንድሕር ደሊኻ ከዓ ከም ዝብለኩም ዘለኹ እዚ ኣብ ዋትስኣፕ ሊንክ ኣብ ታሕቲ ክሓድገልኩም እየ። ብኣኣ ተሓቱና ኣብቲ ኣኼባ ሽዑ ክነመዝግበኩም ንኽእል ኢና። እቲ ኣኼባ ምስ ተወድአ ከማን ብዝከኣል መጠን እቲ ቪድዮ ኣብዚ ክሰቕሎ ክፍትን እየ። መታን ካልኦት ከማን እቲ ኣኼባ ዘየርከብኩምሉ ኣብዚ ክትርእይዎ ከመይ ጌርካ ኢኻ ረጅስተር ትገብር። ሓቂ ሓይሽ ኖርማል ነቲ ሰብ እቲ ሊንክ ጥራይ ኢኻ ትሰደሉ። እቲ ሊንክ ምስ ሰደድካሉ ኩሉ ባዕሉ እዩ ዝሕብሮ ማለት እዩ። ግን ምናልባት ዝኾነ ያ ሕቶ ከይህልወኩም ኢለ እየ እምበር ከመይ ጌርካ ኢኻ እቲ ታሪፍ ከትመርፅ ከማን ኢለ ቅድሚ ሕጂ ካልእ ቪድዮ ሰሪሐ ኣለኹ። ሓሙሽተ ታሪፍ እየን ዘለዋ። ኣየናይ ታሪፍ እዩ ንዓኻ ዝሕሸካ ዝብል ከዓኒ ኣብኡ ገሊፀዮ ኣለኹ ማለት እዩ። እንድሕር ኣብኡ ሕቶ ኣለኩም ከማን ክትሓቱኒ ትኽእሉ ኢኹም። ሓደ ክንፈልጥ ዘለና ዝኾነ ጌርካ ከማን ክትፈርሕ የብልካን። ዝኾነ ጌጋ እንድሕር ኣብቲ ሬጅስትሬሽን ጌርካ ኣብቲ መጀመርያ ስለ ዝሪኦ እንድሕር እቲ ጌጋ ርእየዮ ክነግረካ ይኽእል እየ። ፀገም የብሉን። ኩሉ እቲ ዝሓትኹም ግን ኣብኡ ምልእዎ። ቴሌፎን ድዩ ገለ ድዩ ቴሌፎን ክትህቡና ከለኹም ከዓ ዝበለፀ ዋትስኣፕ ዘለዎ። በርከ በቲ ዋትስኣፕ እየ ዝራኸበኩም ኣነ። ገሌኹም ብቲክቶክ ዋትስኣፕ ዘይብሉ ሰዲድኩምልና፣ እዚ ከዓ ክነመዝግበኩም ኣይንኽእልን ኢና ማለት እዩ ኣብቲ ግሩፕ። ስለዚ ዋትስኣፕ ዘለዎ ቴሌፎን ቁፅሪ እዚኣ ኣገዳሲት እያ። እዚኣ ቪድዮ ካብ ኩሉ ከም ትበፅሕ ግበርዋ። ብሕልፊ ሕጂ ክሳብ ዝመፅእ ዘሎ ዓርቢ፣ ቀዳም፣ መሰንበት እንድሕር ከፊትናዮ ድማ ከዓ ገንዘብ ከዓ ክሳብ ሽዑ እንድሕር ክስታይ ሰዲድናሎም ማለት እዩ። መምልኢ ነቲ ወርቂ ወይ ብሩር ክትገዝእ ከለኻ ኤክስትራ ኣክስዮን ኣለዎም፣ ኤክስትራ ኦፈር ኣለዎም ናይ ልደት ተባሂሉ ኣብኡ ተፃሒፉ ኣሎ። ከማን ምስ ከፈትኩሞ እቲ ሊንክ መዓስ ኢኻ ክንደይ ብሩር ከም ህያብ ትወሃብ፣ መዓስ ኢኻ ከዓ ክንደይ ወርቂ ከም ህያብ ትወሃብ። እዚ ከዓኒ ብኸምኡ እየ ከዓኒ ብብዝሒ ኦንላይን ላይፍ ወፅአ መታን እቲ ናይ ብሓቂ ክውስን ዝደለየ ቀልጢፉ ያ ቅድሚ 24 ክውስን። ግን እንድሕር ገና ርግፀኛ ዘይኮንካ ከማን ኦፍኮርስ ኣብ ዝኾነ ግዜ ክትጅምር ትኽእል ኢኻ። ግን እዚ ቅድሚ ልደት ብብዝሒ ፅቡቕ ክስታይ ኦፈር ስለ ዘለዎም ኣክስዮን ስለ ዘሎ እቲ ኣክስዮን ክንጥቀመሉ ኢለ እየ። ግን ወርሒ ወርሒ ከማን ዝኾነ ንእሽተይ ኣክስዮን ኣለዎም። እዚኣ ግን ዝበለፀት እያ። እዚኣ ናይ ልደት ፍልይቲ ስለ ዝኾነት ብኸምኡ እየ ከዓኒ እንድሕር ክኢልኩም ሕጂ ግበሩ ገንዘብ እንድሕር ኣለኩም። እቲ ገንዘብ ግን ከዓ ኣገዳሲ ዓመት ክሳብ ዓመትን ፈረቓን ወይ 2 ዓመት ዘየድልየካ ክኸውን ኣለዎ። ብውሕዱ ዓመት ግን እንድሕር ድሕሪ ቁሩብ ኣዋርሕ ወይ 6 ወርሒ የድልየካ ኮይኑ ክስታይ ኣብኡ ክተዋፍሮ ብዙሕ ኣየዋፅእን እዩ ብሓፂሩ። ስለዚ ድማ ከዓ ኣብቲ ካልእ ቪድዮ ነጊረኩም ኣለኹ፣ ቀረፅ ኢኻ ትኸፍለሉ ድሓር። ሕጂ ግን እንድሕር ልዕሊ ዓመት ጌርካዮ ግን ቀረፅ ኣይትኸፍለሉን ኢኻ። እቲ ዝኸሰብካሉ ዝያዳ ዝመፃካ ማለት እዩ። እዚኡ ከዓ እቲ ብሉፅ ዝገብሮ። ዳን ካልእ ከዓኒ ኣገዳሲ ዝብሎ እቲ ቪድዮታት ክትርእይዎ፣ ሼር ክትብልዎ፣ ናብቲ ህዝቢ ክበፅሕ። በርከ ኣነ በይነይ ኩሉ ናብ ኩሉ ከብፅሖ ኣይክእልን እየ። 10 ግዜ ላይፍ ገለ ከማን ክወፅእ መደብ የብለይን። ኣብ ቲክቶክ ድዩ ኣብዚ ዩቲዩብ ከማን ክስታይ ግዜ ኣይኣኽለካን እዩ። እቲ ህዝቢ ዝተረድኦ ናብ ኣሕዋቱ ከብፅሖ ኣገዳሲ ይብሎ ማለት እዩ። ኤንድ እቲ ቪድዮታት ካልእ ከዓኒ ከምኡ ክሪኦ፣ በርከ እቲ ዝተመለሰ ሕቶታት መሊሰ ክምልሶ ከቢድ እዩ። በርከ ፀፀኒሕኩም ትሓቱኒ፣ ንኣብነት ናይ መንግስቲ ኸ፣ መንግስቲ እንድሕር ንቕበል ኮይና ይፍቀደልና ድዩ? ቪድዮ ሰሪሐ ኣለኹ። ከምኡ ከዓ ብዙሕ ካልእ ካብቲ ሕቶታት ዝመፃኒ ድሮ ተመሊሱ እዩ። ወለድ ኣለዎ ድዩ ዝብል ሕቶ ከዓኒ ኦፍኮርስ መፂኒ። ውሕስና ኣለዎ ድዩ? እዚኣ ሎም መዓልቲ ቪድዮ ክሰቕላ እየ፣ ግን ኣብ ካልእ ኸማን ገሊፀዮ ኣለኹ። እዚኦም ገዛ ክስታይ ኣብ ዝተፈላለየ ጋዜጣታት ካብ ክኢላታት ተሸሊሞም እዮም። ፍሉጣት እዮም፣ ውሕስና ኣለካ። ግን ብዝያዳ ከዓኒ መሊሰ ክገልፀልኩም እየ። ወላ ሓደ ኣዞ ሕጋዊ መገዲ እዩ፣ ሕጋዊ እዩ። ወላ ሓደ ብኸምኡ ከዓኒ ኩሉ ክፉት ዝሓድገልኩም ዘለኹ። ብዝኾነ ካልእ ሊንክ እንድሕር ኣቲኻ ከዓኒ ናብኦም ኣነ ክሪኦ ይክእልኒ። በቲ ኣናተይ ሊንክ ጥራይ እንድሕር ኣቲኻ እየ ኩሉ ናትካ ዝሪኦ፣ ክእርመካ ዝኽእል። ብኻልእ ሊንክ እንድሕር ኣቲኻ ከዓ በቃ ምሳይ የለኻን ማለት እዩ፣ ክሕግዘካ ኣይክእልኒ። እዚኣ ከዓ ወላ ሓደ ክሪኦ ኣይክእልኒ። እቲ ናትካ ሬጅስትሬሽን በዚኣ ሊንክ ኣነ ዝህበካ ጥራይ እንድሕር ኣቲኻ እየ ክሪኦ ዝኽእል፣ ክእርመካ ወይ ክሕግዘካ ዝኽእል ኣብቲ መጀመርያ። ደሓር ከዓ ባዕልኻ ከም ትገብሮ እዩ እቲ መደብ። እቲ መደብ እንታይ እዩ? እቲ መጀመርያ ዝኾነ ሕቶ ዘለካ ይምልሰልካ። ድሕሪኡ ከዓኒ ብዝከኣል መጠን ባዕልኻ ክተካይዶ። ከምኡ ክብል ከለኹ ግን ከዓ ድሕሪኡ ብዙሕ ትገብሮ ነገር የለን። እቲ መጀመርያ ኣገዳሲ ሰብ ምሳኻ ክጓዓዝ ማለት እዩ። ሶ ዝኾነ ሕቶ ሕጂ ኸማን ዘለኩም ኣብዚ ክትሓድጉ ትኽእሉ ኢኹም፣ ወይ ድማ ርግፀኛ እንድሕር ዘይኮንካ ኣብቲ ኣኼባ ምጻእ እሞኒ ትሪኦ ምስ ረኣኻዮ ከዓ ድሕሪኡ ትውስን። እንድሕር ርግፀኛ ዘይኮንካ ወይ ገና ዘይተኣምን ኮይንካ ጸገም የለን። ሕጂ ነቲኦም ኣብቲ ግሩፕ ዘለዉ ሰዓት 6 ወይ 7 ኢለዮም ኣለኹ። እሳቶም እዮም ዝመርፅዎ እቲ ሰዓት። እስኻ ከዓ ምሳና ክትመርፆ ትኽእል ኢኻ ኣብ ብእዋኑ እንድሕር ኣቲኻ ቅድሚ እዚ ሰዓት እዚ ማለት እዩ። ካልእ ከዓኒ እቲኦም ደቂ ጀርመን ቅድሚ ሕጂ ብዙሕ ቪድዮታት ከመይ ጌርካ ኣየናይ ገንዘብ ከም ዝምለሰልካ ሰሪሐ ነይረ። እሱኢታት ከማን ረኣይዎ። ፐርከ ክሳብ መወዳእታ እዚ ዓመት ኢኻ ትገብሮ። ሽቶያ ኣክልያኹም ድዩ ካልእ ድዩ፣ እዚ ናይ ፌስቡክ ከማን እንተትገብርዎ ፅቡቅ ነይሩ። ኩሉ ኣብኡ ኣለኩም ማለት እዩ። Thank you. Bye.